ዘለዓለማዊ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣቦ ንስኻ ማእከልና ስለ ዘለኻ ነመስግነካ ኣሎና። ክትከብር፣ ክትነግስ፣ ልዕል ክትብል ዝግባእካ ልዑል ኣምላኽ ንስኻ በይንኻ ኢኻ እሞ ልዕል ነብለካ ኣሎና። እግዚኣብሔር ኣቦ ሕጂ እውን ንዓኻ ደሊና ኣብዚ ተኣኻኺብና ኣሎና። ንስኻ እውን ብቓልካ ስለ ተንቅሓና፣ ብቓልካ ስለ ትበጽሓና፣ ብቓልካ ስለ ተተንስኣና፣ ብቓልካ ስለ ትባርኸና፣ ቁጻርና ስለ ትፈትሕ፣ ወእግዚኣብሔር ንስኻ ስለ ትርከበልና፣ ካብቲ ዝረኸብናካ ንላዕሊ ብዝበልጽ ክብሪ ስለ ትርከበልና፣ ወኣምላኽ ክብሪ ንህበካ ኣለና። ብኸንቱ ስለ ዘየኣኻኸብካና፣ ወእግዚኣብሔር ኣምላኽ፣ ሃሌሉያ። ንዘርኢ ያዕቆብሲ ብኸንቱ ድለዩኒ ኣይበልክዎምን ተባሂሉ ከም ተጻሕፈ፣ ብኸንቱ ስለ ዘየኣኻኸብካና፣ ብኸንቱ ስለ ዘይጸዋዕካና ነመስግነካ ኣሎና። ንረብሓ ስለ ዝጸዋዕካና፣ ዕላማ ስለ ዘለካ ኣብ ህይወትና፣ መደብ ራእይ ስለ ዘለካ ኣብ ህይወትና፣ ኣብ ህይወትናን ብህይወትናን ክትገብሮ ዘለካ ነገር ስለ ዘለካ ነመስግነካ ኣሎና። ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። ኣሜን። የሱስ ጎይታ ይኽበር፣ ስም እግዚኣብሔር ይባረኽ። ኣምላኽና ዓቢ ኣምላኽ እዩ። ከም ኣምላኽና ዝበለ ኣምላኽ የለን። ክብሪ ንኣምላኽ። ፕሬዝ ጋድ። ሎማዓንቲ ብዛዕባ ግዜ ገለ ክንመሃር ኢና። ስም እግዚኣብሔር ይባረኽ። ብዛዕባ ግዜ ሎማዓንቲ ክንመሃር ኢና። ግዜ፣ ክልተ ነገራት ኣብ ክልተ ርእስቲ ከፊለ ኣለኹ ንምርዳእ ክኾነና። ግዜ ውህበት እዩ ዝብል ኣርእስቲ፣ ፕላስ ድማ ካልኣይ ከዓ ግዜ ከዓ ዕድል እዩ። ግዜ ማለት ዕድል፣ ዕድል ክንብል ከለና ብዙሕ ግዜ ብትግርኛ ንክልተ ነገር ኢና ንጥቀመሉ። ንላኪ ዝብል ዕድል ኢና ንጥቀመሉ፣ ንኦፖርቹኒቲ ዝብል ድማ ዕድል ኢና ንጥቀመሉ። ንኩሉ ዕድል ኢና ንብሎ። ኣነ ነቲ ላኪ ዝብል፣ ዩ ኣር ላኪ ትብሎ፣ ዕድለኛ ኢኻ ትብሎ፣ ዕድል ንዑ ንጥቀመሉ ኢና። ንዑ ኣይኮንኩን ዕድል ድብል ዘለኹ፣ ነቲ ኦፖርቹኒቲ እየ ዕድል ድብሎ ዘለኹ። ስለዚ ግዜ እውን ዕድል እዩ። ነዚ ድማ ኣብ ዝመጽእ ደሓን ክንርኢ ኢና። ሎማዓንቲ ግን ግዜ ውህበት እዩ ዝብል ክንርኢ ኢና። ስም እግዚኣብሔር ይባረኽ። ግዜ እንታይ እዩ? ግዜ ውህበት እዩ በልዎ ነቲ ብጎንኹም ዘሎ እስኪ። ግዜ ውህበት እዩ። ስም እግዚኣብሔር ይባረኽ። ከመይ ምዃኑ ክንርኢ ኢና ጽቡቕ ጌርና። መጀመርያ ብዛዕባ ግዜ፣ ግዜ ዝፈጠረ መን እዩ? እግዚኣብሔር ኣምላኽ እዩ። ብመጀመርያ ሰማይን ምድርን ገበረ ብለና። መዓልቲ ዝብል የለን። ኣብ ዘፍጥረት ምዕራፍ 1 ጥቕሲ 1 መዓልቲ ዝብል የለን። ናይ ግዜ ነገር ወላ ሓደ ነገር የለን። ኣብ ጥቕሲ 5 ምስ ከድና ግና መዓልትን ለይትን እንዳበለ፣ ቀዳመይቲ መዓልቲ፣ ካልኣይቲ መዓልቲ እንዳበለ፣ ካብ ጥቕሲ 5 ጀሚሩ መዓልቲ ወይ ድማ ናይ ግዜ ኣቆጻጽራ ሽዑ ይጅምር። ስጋብ ጥቕሲ 4 ከባቢ ግን እንታይ ኣይነበረን? ግዜ ዝበሃል ኣይነበረን። ስለዚ መጀመርያ ዝፈጠረ እግዚኣብሔር ኣምላኽ ንግዜ ኣብ ዘፍጥረት ፈጢርዎ ማለት እዩ። ለይትን ቀትርን ገይሩ እግዚኣብሔር ኣምላኽ ፈጢሩ ንግዜ። እግዚኣብሔር ኣምላኽ ግን ግዜ የብሉን። ንሱ እንታይ የብሉን? ግዜ የብሉን። ማለት ሊሚትድ የብሉን፣ ደረት የብሉን። ንሱ ካብ ዘለኣለም ንዘለኣለም እንታይ እዩ? ኣምላኽ እዩ። ንሱ ካብ ምንታይ ናብ ምንታይ? ካብ ዘለኣለም ቁጽሪ ዘይብሉ ማለት እዩ። ቁጽሪ ዘይብሉ ካብ ዘለኣለም ፕላስ ድማ ንዘለኣለም ሚንስ ቁጽሪ ዘይብሉ፣ ንዝመጽእ እውን ቁጽሪ ዘይብሉ ካብ ዘለኣለም ንዘለኣለም ኣምላኽ እዩ። ስም እግዚኣብሔር ይባረኽ። ንዕኡ ደረት የብሉን፣ ሊሚትድ የብሉን፣ ወይ ግዜ የብሉን። ንሱ እንታይ እዩ? ቀዳማይን ዳሕረዋይን ወይ ድማ ኣልፋን ኦሜጋን እዩ። ንገዛእ ርእሱ ግን ኣልፋን ኦሜጋን የብሉን። ንሱ ኣልፋን ኦሜጋን እዩ። ጀማሪ ኩሉ ነገር፣ ወዳኢ ኩሉ ነገር እዩ። ተኾነ ግን ንሱ ኣልፋን ኦሜጋን መጀመርታን መወዳእታን የብሉን። ንሱ ካብ ዘለኣለም ንዘለኣለም እንታይ እዩ? ኣምላኽ እዩ። ኣልፋን ኦሜጋን ክንብሎ ከለና ጀማሪ ናይ ኩሉ ነገር፣ ወዳኢ ናይ ኩሉ ነገር ማለትና እዩ እምበር ንሱ መጀመርታ ዘለዎ፣ ንሱ መወዳእታ ዘለዎ ማለትና ኣይኮነን። እግዚኣብሔር ኣምላኽ መጀመርታ የብሉን። እግዚኣብሔር ኣምላኽ መወዳእታ የብሉን። የሱስ ክርስቶስ ጎይታ እዩ። ጀማሪ ኩሉ ነገር፣ ወዳኢ ኩሉ ነገር ግን ንሱ እዩ። ስለዚ እግዚኣብሔር ኣምላኽ ልዕሊ ግዜ እዩ። ንሱ ልዕሊ ግዜ እዩ። ደቂ ሰባት ግና ናይ ግዜ ሊሚትድ ኣለና፣ ናይ ግዜ ሕጽረት ኣለና። ማለት ከምዚ ተሓጺርና ኣለና፣ ኣብ ግዜ ኢና ዘለና ማለት እዩ። ኣምላኽ ግን ኣብ ግዜ ኣይኮነን ዘሎ። መጽሓፍ ቅዱስ እንታይ ኢልና? ቀዳማይ ጴጥሮስ ክዛረብ ከሎ ኣብ ቅድሚ ኣምላኽ እንታይ ኢልና? ሓንቲ መዓልቲ ሲ ከም 1000፣ 1000 ድማ ከም ሓንቲ መዓልቲ። እንታይ ማለት እዩ ብኻልእ ኣዘራርባ መስለኩም? ኣብ ቅድሚ ኣምላኽ ሲ ግዜ የለን ማለት እዩ። ኣብ ናይ እግዚኣብሔር ቦታ ግዜ ዝበሃል የለን። ግዜ ከምዚ ሓንቲ መዓልቲ ክልተ መዓልቲ ገለ ዝበሃል የለን። ኣምላኽ ብለና እዩ ድሕሪ ገለ መዓልታት ገለ ኢሉ ይዛረበና። ግን ስለ ዝፈጠሮ ንዓና ብዝርዳኣና ቋንቋ እዩ ከምኡ ዝብለና እምበር እግዚኣብሔር ኣምላኽ ግዜ ስለ ዘለዎ ኣይኮነን። ንዓና ዝዛረበና እግዚኣብሔር ቃሉ ሂብና ዘሎ ንዓና ናይ መዓልታት ምፍልላይ ኣሎ። ብዙሕ ይዛረበና እዩ ጎይታ። ንምንታይ እንተ ኢልኩምኒ ንዓና ብዝርዳኣና ቋንቋ ይዛረበና እምበረይ እግዚኣብሔር ኣምላኽ ግዜ ስለ ዘለዎ ኣይኮነን። እግዚኣብሔር ኣምላኽ ግዜ የብሉን። ንሱ ልዕሊ ግዜ እዩ፣ ፈጣሪ ግዜ እዩ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ንዓና ግና ግዜ ተዋሂብና ኣሎ። ግዜ እንታይ ጌርና ኣሎ? ተዋሂብና ኣሎ። ግዜ ተዋሂብና ኣሎ። ኤፌሶን ምዕራፍ 5 ጥቕሲ 15 እንታይ ይብለና? ከመይ ብጥንቃቐ ክትመላለሱ ከም ዘለኩም ኢልና፣ ከመይ ቅንያቱ ክፉእ እሞ፣ ከመይ ቅንያቱ ክፉእ እሞ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ክትመላለሱ ከም ዘለኩም ሲ ተመልከቱ ይብለና፣ ኣስተውዕሉ ይብለና። እንታይ ኢልና? እምበኣርሲ ቅንያቱ እንታይ እዩ? ክፉእ እዩ። ቅንያቱ ክፉእ እዩ። ስለዚ ንስኻትኩም ግና ከም ለባማት ኮንኩም ግዜ እንታይ እንዳገበርኩም? እንዳዓደግኩም። ኣብ ተመሓየሸ ትርጉም እንታይ ይብሎ? ነቲ ዝተዋህበኩም ግዜ ኣብ ረብሓ ከመይ ጌርኩም ከተውዕልዎ ከም ዘለኩም እንዳተጠንቀቕኩም ይብለና። ነቲ ዝተዋህበኩም ግዜ ኣብ ረብሓ ከመይ ጌርኩም ከተቐምጥዎ ወይ ድማ ከተውዕልዎ ከም ዘለኩም እንዳተጠንቀቕኩም ይብለና። ኣስተውዕሉ ይብለና፣ ተጠንቀቑ በዚ፣ ተረድኡ፣ ተመልከቱ ይብለና በዚ። ቅንያቱ ግን እንታይ እዩ? ክፉእ እዩ። ሰይጣን ከይብለጸልና ኢሉ ካልእ ኤፌሶን ክዛረብ ከሎ ውዲቱ እንታይ ንገብረን ኢና ኢሉ? ኣይንስሕቶን ኢና። ቅንያቱ ክፉእ እዩ ማለት እቲ እኩይ ተንሲእዎ ዘሎ። ሕጂ ብዛዕባ እንታይ እዩ ዝዛረብ ዘሎ እንተ ኢልኩም ነቲ ጥቕሲ ብዛዕባ ግዜ እዩ ዝዛረብ ዘሎ። ከመይ ግዜ ዓዲግኩም ወይ ድማ ተመሓየሸ ትርጉም ኢልዎ ዘሎ ነቲ ተዋህበኩም ግዜ ከመይ ጌርኩም ኣብ ረብሓ ከተውዕልዎ ከም ዘለኩም እንዳተመልከትኩም ኢሉ። ስለዚ ብዛዕባ ግዜ ክዛረብ ከሎ ግን እንታይ ኢሉ? ቅንያቱ ግን እንታይ እዩ ዘሎ? ክፉእ እዩ ዘሎ። ማለት እቲ ሰይጣንሲ ግዜ ዝበልዓሉ፣ ግዜ ዝሰርቀሉ፣ ግዜ ዘጣፍኣሉ ቅንያቱ እዩ እዚ ቅንያት እዚ ይብል ኣሎ። እቲ በላዒ ግዜ፣ በላዒ ግዜ ዝትንስኣሉ፣ እሱ ዝነፍሰሉ፣ ግዜ ዝበልዓሉ፣ ግዜ ዘጣፍኣሉ፣ ግዜኻ ኣብ ረብሓ ኣብ ገለ ነገር ከይተውዕሎ ምእንቲ ብኸንቱ ስቕ ኢሉ ክበንን ወይ ድማ ብኸንቱ ስቕ ኢሉ ክሓልፍ ክገብር ዝትንስእ ዝጋደለካ ብብዙሕ ነገር ዝዋጋኣካ እዚ ገይረ ከይትብለሉ ምእንቲ ብዘይ ረብሓ ብዘይ ገለ ነገር ስቕ ኢሉ ክበንን ስቕ ኢሉ ክሓልፍ ግዜኻ ከየስተውዓልካዮ ከይተረዳእካዮ ንግዜ ክሓልፍ ዝገብረሉ ሰይጣን ቅንያቱ ክፉእ እዩ። ከምዚ ተንሲኡ ኣሎ እሞ ኢሉ፣ ከምዚ ተንሲኡ ዘሎ እቲ ቅንያቱ ክፉእ ኢልዎ ዘሎስ በላዒ ግዜ ኣሎ። ብዛዕባ ግዜ እዩ ዝብል ዘሎ። ንግዜኻ ኣብ ረብሓ ምእንቲ ከይተውዕሎ፣ ንግዜኻ ምእንቲ ኣብ ጽቡቕ ዝኾነ ነገር ወይ ድማ እዚ ገይረ ክትብለሉ ትኽእል፣ ክትሕጎሰሉ፣ ጽባሕ ንግሆ ባህ ክትብለሉ ትኽእል ነገር ከይተውዕሎ ምእንቲ ዝጋደለሉ፣ ዝበኣሰሉ በላዒ ግዜ፣ ግዜኻ እንዳበልዐ፣ ግዜኻ እንዳጥፍአ፣ ግዜኻ ብኸንቱ ክበንን እንዳገበረ ብኸምዚ ዝዋጋእ ሰይጣን ኣሎ። ውዲቱ ኣይንስሕተን ኢና ኢሉ። ንምንታይ? ውዲት ኣለዎ ሰይጣን። ሰይጣን ሲ ኣነ ሰይጣን እየ እንዳበለ ርእሱ ቀሊዑ ኣይኮነን ዝመጸካ። ከመይ ገይሩ ንዓኻ ኣዳኽመካ ፈልጥ። ስለዚ ግዜኻ እንዳወሰደ ሽዑ ግዜ እንድሕር ዳ ደይብልካ ኮይኑ፣ ግዜ እንድሕር ደይብልካ ኮይኑ ትገብሮ ነገር የለን ማለት እዩ። ትውዕል ነገር፣ ገለ ነገር ረብሓ ትገብረሉ ነገር የለን ግዜ እንድሕር ደይብልካ። ስለዚ ንግዜኻ ግን ብኸምዚ እንዳገበረ የጣፍኦ። ከመይ ንስኻትኩም ግን ኢሉ ከመይ ከም ለባማት ከም እንታይ ኣይትተዓሸው። ሰይጣን ከይብለጸልና ውዲቱ እንታይ ንገብሮ ኢና? ኣይንስሕቶን ኢና። ሚንስ ለባማት ኢና እዩ ድብል ዘሎ ብካልእ ኣዘራርባ። ነስተውዕል ኢና እዩ ድብል ዘሎ። ስለዚ ነስተውዕል። ግዜና ሲ ስቕ ኢሉ ብኸንቱ የብንኖ ከይህሉ ውግእ ሰይጣን። ብዘይ ረብሓ ስቕ ኢሉ ሓልፍ ከይህሉ። ከመይ ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ክንመላለስ ከም ዘለና ሲ ብምስትውዓል ይብለና። ተመልከቱ ይብለና፣ ኣስተውዕሉ ይብለና። ኣስተውዕሉ፣ ተመልከቱ። ስለዚ ንግዜና ከነስተውዕሎ የድልየና። ንግዜና ከነስተውዕሎ፣ ነቲ ተዋህበኩም ግዜ፣ ተመሓየሸ ትርጉም ብፍላይ ፈተያ፣ ነቲ ተዋህበኩም ግዜ ኢሉ፣ ውህበት እዩ ግዜ። ግዜ ተዋሂብና እዩ ዘሎ፣ ውህበት እዩ። ኣነ ክልተ ኣለዉ ዓበይቲ ውህበታት ዝኣምነሎም። ክልተ ኣለዉ ዓበይቲ ውህበታት። እቲ ሓደ ውህበት ቀዳማይ እንታይ ይመስለኩም? ዝዓበየ ኣምላኽ ውህበት ዝሃበና ሰብ ይህብና። የሱስ ክርስቶስ ጎይታ እዩ። ዝዓበየ ውህበት ሰብ እዩ። ካብ ሰብ ዝዓቢ ውህበት የለን። የሱስ ክርስቶስ ጎይታ እዩ። ሃዋርያ እንተኢልኩምን ሃዋርያ ስለ ሰብ እዩ ክነቅሕ፣ ሓቀይ? ስለ ሰብ እዩ። ኩሎም ውህበታት ኣምፅዎም ኣብ መፅሓፍ ቅዱስ ስለ ሰብ እዩ። ሰብ ይዓቢ ስለ ዝኾነ ኩላቶም ነገልግሎት ሰባት ዝተዋህቡ እዮም። የሱስ ክርስቶስ ጎይታ እዩ። ካብ ሰብ ዝዓቢ የለን። የሱስ ክርስቶስ ጎይታ እዩ። ካልኣይ ድማ እንታይ ይመስለኩም? ግዜ እዩ እቲ ዝዓበየ ግዜ፣ ውህበት ድማ ግዜ እዩ። ኩሉ ኣብ ውሽጢ ግዜ እዩ። ኩሉ ኣብ ውሽጢ ግዜ እዩ። ንግዜኻ እንድሕር ደኣ ከመይ ጌርካ ክትጥቀመሉ ከም ዘለካ እንድሕር ደኣ ደይትፈልጥ ኮንካ፣ ኩሉ ነገር ኣብ ውሽጡ ስለ ዝኾነ፣ ኩሉ ነገር ከም ምሕላፍ እዩ ዝሓልፍ። ስቕ ኢሉ እዩ ዝበንን። ንግዜኻ ከመይ ጌርካ ክትጥቀመሉ ከም ዘለካ እንድሕር ደኣ ትፈልጥ ኮንካ ግን፣ ኩሉ ኣብ ውሽጡ ስለ ዝኾነ፣ ንኩሉ እንዳስተውዓልካ ክትመላለስ ትኽእል ኢኻ። ወላ ሓንቲ ነገር ዝጠፍኣካ ወይ ድማ እትኸስሮ ነገር ዘይክህሉ ይኽእል እዩ። ቆሎሴ እውን ከምኡ ኢሉና ኣሎ። ኣብቲ ናይ ተመሓየሸ ትርጉም ከምዚ ናይ ኤፌሶን እዩ ዝብሎ፣ ነቲ ተዋህበኩም ግዜ ከመይ ጌርኩም ክትጥቀምሉ ከም ዘለኩም፣ ምስቶም ኣብ ደገ ዘለዉ እውን ከመይ ኢልኩም ክትመላለሱ ከም ዘለኩም ሲ ኣስተውዕሉ እንዳበለ ይዛረብ። ኣብዚ ናይ ግእዝና ድማ እንታይ ይብሎ? ግዜ ዓዲግኩም ምስቶም ብደገ ዘለዉ ሲ ከመይ ብጥንቃቐ ብጥበብ ክትመላለሱ ከም ዘለኩም ሲ ኣስተውዕሉ ይብል። ብጥበብ ተመላለሱ ይብል። ብጥበብ ተመላለሱ። እንታይ ማለት እዩ? እቶም ብደገ ደለዉ ሲ ጥበብ ይጎድሎም እዩ ማለት እዩ። ኣብ ደገ ደሎ ጥበብ ስለ ዝጎድሎ እንታይ ይገብር? ንግዚኡ ኣብ ዘይጠቅም ነገር፣ ኣብ ዘይረብሕ ነገር፣ ኣብ ዘይሕጎሰሉ፣ ባህ ኣብ ዘይብለሉ ነገር እቲ ብደገ ደሎ ከጥፎ ይኽእል እዩ። ፅባሕ ንግሆ ኣብ ቅድሚ ኣምላኽ ዓስቢ ክረኽበሉ ዘይክእል ነገር ንግዚኡ ብኸንቱ ከሕልፎ ይኽእል እዩ። ንስኻ ግን ምስኦም ክትመላለስ ከለኻ፣ ምሳታቶም ኣይትመላለሱ፣ ሰላም ኣይትበሃሉ ይኮነን ድብል ደሎ። ምሳታቶም ክትመላለሱ ከለኹም ግን እንታይ ግበሩ? ብጥበብ ተመላለሱ። ግዜ ዓዲኩም ወይ ንግዜኹም ከመይ ጌርኩም ኣብ ረብሓ ከተውዕልዎ ከም ዘለኩም እንዳፈለጥኩም ብጥበብ ተመላለሱ። ከምቲ ንሳቶም ብኸንቱ ዘባኽንዎ ግዜያቶም፣ ንስኻትኩም ና ብኸንቱ ግዜኻትኩም ኣይተባኽኑ። ምኽንያቱ እንታይ እዩ? ውህበት እዩ። ግዜ እንታይ እዩ? ውህበት እዩ። እግዚኣብሔር ይህብና። ፅባሕ ንግሆ እግዚኣብሔር ክፃባፀበና እዩ ብዛዕባ ግዜ። እቲ ዝሃብኩኻ ግዜ ሲ ኣብ ምንታይ ውዒልካዮ? ኣብ ምንታይ ኣጥፊእካዮ? እንታይ እንታይ ጌርካሉ? እንታይ እንታይ ሰሪሕካሉ? ብዙሓት ገርመኩም ነዚ ንሕና ዕድል ረኺብናዮ ዘለና ኣይረኸብዎን። ገሊኦም ኣብ ንኡስ ዕድሚኦም ከይዶም፣ ገሊኦም ንኣሽቱ ከለዉ ከይዶም፣ ገሊኦም ኣብ ናህና ዕድመ ከይዶም፣ ከምዚታት። ናህና ግን ኣምላኽ ምሕረቱ ብዙሕ ኢልና ኣብዚ ኣለና። ክብሪ ንኣምላኽ ይኹን። ሕጂ እዚ ግን ክንበልዓሉ፣ ክንስሕቀሉ፣ ክንፃወተሉ ገለ መለ ኣይኮነን። እንታይ ደኣ ኣምላኽ ሂብና ዘሎ ክንሰርሓሉ፣ ገለ ነገር ሲ ክንሰርሓሉ እዩ እግዚኣብሔር እዚ ዕድል እዚ ሂብና ዘሎ፣ እዚ ግዜ እዚ ሂብና ዘሎ። ክብሪ ንኣምላኽ ይኹን። ስለዚ ከም ለባማት፣ ከም ለባማት ክንጥቀመሉ፣ ንግዜ ክነስተውዕሎ፣ ንግዜ ክንርድኦ፣ ንግዜ ከመይ እንታይ ማለት ምዃኑ ክነስተውዕሎ ይግባኣና። ሉቃስ የሱስ ክርስቶስ ሓደ ግዜ ከምዚ ኢሉ ንየሩሳሌም ክበኽየላ ከሎ፣ "ወየሩሳሌም" ኢሉ፣ "ዘመን ምሕረትኪ፣ ዘመን ምሕረት፣ ግዜ ምሕረትኪ፣ ሶሪ፣ ግዜ ምሕረትኪ ሰኣን ምፍላጥኪ" ኢልዎ በኺላ። "ሰኣን ምፍላጥኪ" ኢልዋ። እንታይ ኣይፈለጠቶን? እቲ ናይ ምሕረት ግዜ ኣይፈለጠቶን። ኣምላኽ ዕድል ሂብዋ ነይሩ ወይ ድማ ኣምፂላ ነይሩ፣ ሂብዋ ነይሩ ውህበቱ። ናይ ምንታይ ግዜ? ናይ ምሕረት ግዜ ሂብዋ። ነቲ ግዜ ግን ኣይፈለጠቶን። ነቲ ግዜ ግን ኣየስተውዓለቶን። ስቕ ኢሉ ሓሊፉ እቲ ግዜ። ስቕ ኢሉ ሓሊፉ፣ ወላ ሓንቲ ነገር ከየስተውዓለቶ፣ ወላ ሓንቲ ነገር ከይተጠቀመትሉ ሓሊፉ ስቕ ኢሉ እቲ ግዜ። ኣምላኽ ግን ግዜ ሂብዋ። ናይ ምንታይ ግዜ ምፂላ ነይሩ? ናይ ምሕረት ግዜ ሂብዋ። ገለ ተተመልሰት፣ ገለ ተተዓሬት፣ ገለ ተተስተኻኸለት፣ ገለ ደው ተበለት፣ ገለ ተስተውዓለቶ፣ ገለ ተተረድአቶ፣ ገለ ተነቕሐት፣ ተተበራበረት፣ ገለ ምስትውዓላ እንተተኸፍተ፣ እግዚኣብሔር ሲ ናይ ምሕረት ግዜ ሂብዋ። ነገር ግን ስለ ዝዓወረት ነቲ ጎይታ እንዳረኣይዎ ንጎይታ ክብሪ እንታይ ኣይገበርዎን? ስለ ዘይፈለጦ ሲ እንታይ ይግበርዎን እዩ ድብልና? ንጎይታ ክብሪ ስለ ዘይፈለጥዎ ሲ ሰቒሎሞ ብለና መፅሓፍ ቅዱስ። ስለዚ ስለ ዘይፈለጥዎ፣ እንተዝፈልጥዎ ነይሮም ግን እንታይ እዮም ገበርዎን? ኣይምሰቐልዎን ነይሮም። ንጎይታ ክብሪ እንተዝፈልጥዎ ነይሮም ሲ ኣይምሰቐልዎን ነይሮም ኢልና። ንጎይታ ክብሪ እንተዝፈልጥዎ ነይሮም ኣይፈለጥዎን። ስለዚ ንጎይታ ክብሪ እቲ ምሕረት ሒዝላ ዝመፀ፣ እቲ ደሙ ከፍስሰላ ወይ ድማ ክብጀዋ፣ ክንደኣ ክሓልፍ፣ ንሳ ድማ ምሕረት ረኺባ ክትሓልፍ፣ ብኸምኡ ብዘይ ገለ ነገር ዋጋ ንላዕሊ ክትሰሓብ፣ ካብቲ ወዲቓቶ ዘላ ትንሳኤ ክትረክብ ጎይታ የሱስ ክርስቶስ መፂላ ክንሱ፣ ነገር ግን ነቲ ዘመን ምሕረታ እንታይ ኣይገበረቶን? ነቲ ግዜ ምሕረታ እንታይ ኣይገበረቶን? ኣየስተውዓለቶን። የሱስ ክርስቶስ ግን ግዚኡ ዝፈልጥ ሰብ ነይሩ። ሰብ ኮይኑ ተመላለሰሉ ህሞት ግዚኡ ዝፈልጥ ነይሩ፣ የስተውዕል ነይሩ። ክብሪ ንኣምላኽ ይኹን። ንሕና ሲምቦል ዝኾነ፣ ንሕና ኣርኣያ ዝኾነ፣ ጠምትዎ ዝተባሃልና ጎይታ የሱስ ክርስቶስ። ንኣሕዋቱ ሓደ ግዜ እንታይ ኢልዎ? "ግዜ ገና ኣይበፅሐን፣ ግዜ ገና ኣይበፅሐን፣ ግዜኹም ግን ኩሉ መዓልቲ ድልው እዩ እሞ ኪዱ" ኢልዎ። ምክንያቱ እንታይ ማለት እዩ መስለኩም? ንሳቶም ከምዚ የብሎምን፣ ግዜ ሲ የብሎምን። ስለዚ ግዜኻትኩም ኩሉ ሳዕ ኢልዎ። ምክንያቱ ብመደብ ዝመላለሱ ሰባት ኣይኮኑን። ብመደብ ዝመላለሱ ወይ ድማ ንግዜኦም ኣብ ረብሓ ዘውዕልዎ ሰባት ኣይኮኑን። ንግዜኦም ኣብ ረብሓ ዘውዕልዎ ሰባት ኣይኮኑን። ንግዜኦም ከመይ ገይሮም ክጥቀሙሉ ከም ዘለዎም ከም ለባማት እንዳስተውዓሉ ዝመላለሱ ኣይኮኑን። ስለዚ ንዓኣቶም ብዙሕ ግዜ ኣለዎም፣ ከም ድሌቶም ኣብቲ ክገላበጡሉ ዝኽእሉ። ንሱ ግን ግዜኡ ኣበይን እንታይን ዝፈልጥ ሰብ እዩ። ስለዚ ግዜኹም ኩሉ ሳዕ፣ ግዜ ግን ገና ኣይበፅሐን ኢልዎ። እሱ ዝሰርሓሉ ግዜ ኣይኮነን፣ ዝረኣየሉ ዝግለጸሉ ግዜ ኣይኮነን ሕጂ ኢልዎ። ክብሪ ንኣምላኽ ይኹን። መወዳእታ ክስቀል ከሎ ከዓኒ ወዲ ሰብ ዝኸብረሉ ሰዓት ሕጂ ኣኺሉ ኢልዎ። ወላ ሰዓቱስ ይፈልጥ ነይሩ። ሰዓቱስ ይፈልጥ ነይሩ። ሰዓት ክንደይ ክትሓዝ ከም ዘለዎ፣ ሰዓትን ከመይን እንታይን። ሕጂ ኩሉ ምንቅስቃሱ ሲ ከመይን እንታይን ይፈልጥ ነይሩ። ዘባኽኖ ግዜ ኣይነበሮን። ምክንያቱ ተዋሂብዎ ዘሎ ግዜ ከመይን እንታይን ምዃኑ ፈልጥ ስለ ዝነበረ፣ each every ኩላተን ተን ሰዓታት ተን ግዜአን ካብ ረብሓ ከውዕለን ይጋደል ነይሩ። ምክንያቱ ተዋሂቦን እየን ዘላ። ገለ ዝኸስራ ግዜ ውህበት ስለ ዝኾነ፣ ገለ ዝኸስራ ግዜ ምእንቲ ከይህልዎ። ክብሪ ንኣምላኽ ይኹን። ስለዚ ግዜ ውህበት ስለ ዝኾነ፣ ሕጂ ሃዋርያውነት ቅብኣት ተዋሂብካ ወይ ገለ ጸጋ ወይ ዝኾነ ይኹን ካብ ውህበታት መጽሓፍ ቅዱስ ጠቒስዎ ዘሎ ኣምላኽ ውህበት እንድሕር ዳ ሂብናሲ ከመይ ንጥንቀቐሉ? ሓቀይ መጽሓፍ ቅዱስ ከም ዝብለና ንቕብእሲ ምዉት ጽንጽያ እንታይ ገብሮ ኢሉና? የበላሽዎ እዩ። ስለዚ በቃ ምዉት ጽንጽያ የበላሽዎ እዩ እንዳበልና ብዙሕ ሲረስ ክንከውን፣ ብዛዕባ ግዜና ግን ከመይ ንኸውን? የሱስ ክርስቶስ ጎይታ እዩ። ንግዜኻ ከመይ ትጥቀመሉ? ንግዜኻ እንድሕር ደኣ ከመይ ትጥቀመሉ ትፈልጥ ኮንካ፣ ኩሉ ኢንክሉድ ስለ ዝኾነ፣ ኣብ ውሽጡ ስለ ዝኾነ፣ ንኹሉ ነገር ክትጥቀመሉ ወይ ድማ ክትጥንቀቐሉ ግዜ እንታይ ዝበሃል ኣየድልየካን እዩ። ከምዚ ብዙሕ ምንቃሕ ንኻልእ እውን ኣየድልየካን እዩ። ኩሉ ኢንክሉድ ኣብኡ እዩ ዘሎ። ድሕር ብዛዕባ ግዜኻ ሲረስ ኮንካ። የሱስ ክርስቶስ ጎይታ እዩ። ስለዚ ግዜ ውህበት እዩ። ንዓና ዝተዋህበ ግዜ፣ ግዜ ውህበት እዩ። ቀዳማይ ጴጥሮስ እስኪ ሓደ ክንርኢ ኢና። ቀዳማይ ጴጥሮስ 1:17። ቀዳማይ ጴጥሮስ 1:17። ነቲ ንነፍሲ፣ ኦኬ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነትኩም ብፍርሃት እንታይ ግበሩ ይብለና? ብፍርሃት ንበሩ። እዚ ኣብዚ ዘመን ግሽነትኩም ኣጋይሽ ኮንኩም መጺኹሞ ዘለኹምሲ፣ ኣጋይሽ ኮንኩም ኢኹም መጺኹም ዘለኹም። ኣብዚ ዘመን ግሽነትኩም እንታይ ንበሩ ይብለና? ብኸመይ ንበሩ ይብለና? ብህድኣት ኢልና ደሎ ብጥበብ? ብፍርሃት ንበሩ ኢልና። ብፍርሃት ንበሩ ማለት ፍርሃት ኣምላኽ ከየጥፋእኩም፣ ብዛዕባ ፍርሃት ኣምላኽ ይብል ዘሎ። ብፍርሃት ኣምላኽሲ ንበሩ እንዳበለ ይዛረበና ኣሎ። ፍርሃት ኣምላኽ ከየጥፋእኩም ከመይ ብጥንቃቐ ተመላለሱ ይብለና ኣሎ። የሱስ ክርስቶስ ጎይታ እዩ። ኣብዚ ምድሪ እዚ ሰብ ዓሻ እዩ ሓደ ሓደ ግዜ። ከምዚ ዓሻ ክብሎ ይደፍር። ምክንያቱ ከምዚ ሓደ ሓደ ግዜ ነበርቲ ኮይኑ እዩ ዝስምዓና። ከምዚ በቃ ኩሉ ግዜ እንታይ ዝበሃል ገለ ጸገም የለን ገለ በቃ ከምዚ ነበርቲ በቃ ኩሉ ግዜ ንቕጽል ገለ ሊሚትድ ከም ዘለናሲ ኣብ ግዜ ሕጹራት ምዃንናስ ንዝንግዕ፣ ንዝንግዕ። ከምዚ ግዜ ከነባኽኖ ከለናስ ኣይርድኣና። ናይ ግዜ ሕጽረት ከም ዘለና፣ ሊሚትድ ከም ዘለና ኣይነስተውዕሎ። ኣምላኽ ግና ግዜ ውህበት ሂብና ኣሎ። እቲ ሂብና ዘሎ ከዓኒ ሓጺር ዝኾነ ግዜ እዩ። ሓጺር ዝኾነ ግዜ እዩ። ክንሰርሓሉ ዘለና ዓብዪ ዝኾነ ብዙሕ ዝኾነ ስራሕ ኣብ ውሽጡ ኣለዎ። ክብሪ ንኣምላኽ ይኹን። ነዚ ግን ማዕረ ክንደይ ነስተውዕሎ? ብፍርሃት ንበሩ ኢልና። ብፍርሃት ኣምላኽ ከመይ ኢልኩም ክትመላለሱ ከም ዘለኩም፣ ከመይ ኢልኩም ክትኣትዉ፣ ከመይ ኢልኩም ክትወፁ ከም ዘለኩም ሲ ኣጋይሽ ኢኹም። ኣብዚ ሲ ነበርቲ ይኮንኩምን ኢልና። ኣጋይሽ ኢኹም። እቲ ተዋሂብኩም ዘሎ ውህበት ግዜ ሲ ሓፂር እዩ። ከም ኣጋይሽ ኢኹም፣ ከምዚ ነበርቲ ይኮንኩምን። ኩሉ ሳዕ ፐርማነንት ኣይኮንኩምን። ቴምፖራሪ ኢኹም ዘለኹም ኣብዚ። ፐርማነንት ኣይኮንኩም። ቴምፖራሪ ስለ ዘለኹም ከምዚ ኤጀንሲ እንተ ደኣ ኮንካ ትሰርሕ እንድሕር ኮንካ ሲ፣ ብፍላይ ገለገለ ስራሓት ንጎ ንጎ እዮም ዝድውሉልካ። ከምዚ እቶ እቶ እንዳበሉ እዮም ዝድውሉልካ። ሕጂ ድውሉለይ ዶ ይኾኑ ወላ ኣይድውሉለይ እንዳበልካ ኢኻ ቴሌፎንካ ነቒሕካ ሒዝካ እያ ትውዕል። ሽዑ እንድሕር ደኣ ደዊሎምልካ ጽቡቕ፣ እንድሕር ደይደዊሎምልካ ግን ቴሌፎንካ ሒዝካ ትውዕል፣ ትሓልፈካ ማለት እዩ። የሱስ ክርስቶስ ጎይታ እዩ። ቴምፖራሪ እንተ ደኣ ኮንካ ኩሉ ግዜ ነባሪ ስለ ዘይኮንካ ኣብቲ ስራሕካ ኩሉ ግዜ ልዕሊ እቶም ፐርማነንት ንጥፈት ኣለካ። ገለ ነገር ከተጉድል ኣይትደልን ኢኻ። ገለ ነገር እንድሕር ኢሎምኻ ዕጽፊ ኢኻ ትሰርሓሎ። ንምንታይ? ናቱ ነባሪ እንድሕር ደኣ ፐርማነንት ኮንካ እንታይ ዝበሃል ኣለዎ? ቴምፖራሪ እንተ ደኣ ኮንካ ግን እንታይ ክትገብር ከም ዘለካ ስጋዕ ዝጠፋእካ ኢኻ ትኸውን። ንምንታይ? ቀጻሊ ስለ ዘይኮንካ ቀጻልነት ገለ እንተሃቡኻ። የሱስ ክርስቶስ ጎይታ እዩ። ልክዕ ኣብዚ ድማ ኣጋይሽ ኢና ብለና ኣሎ መጽሓፍ ቅዱስ። ፐርማነንት ኣይኮናን፣ ቴምፖራሪ ኢና ኣብዚ ዘለና። ስለዚ ልክዕ ከም ከምኡ ኮይንና ክንነብር፣ ከም ከምኡ ኮይንና ክንርዳእን ከነስተውዕሎን ይግባኣና፣ ክንጥቀመሉ እቲ ተዋሂብና ዘሎ ውህበት ስለ ዝኾነ። ንኣና ኣይኮነን እዚ ግዜ እዚ። እዚ ግዜ እዚ ናይ ኣምላኽ ግዜ እዩ። ኣምላኽ እዩ ንዓና ሂብና ዘሎ። ድሕር ዳ ዘን ግዜ ወሲድወን ንላዕሊ ክንሰሓብ ኢና። ብዙሓት እንዳደለይወን ኣይረኸብወንን። ንሕና ግን ምሕረቱ በዚሕልና ረኺብናየን ኣለና። መጽሓፍ ቅዱስ ክዛረብ ከሎ እንታይ ኢሉ? ሰራቕስ ኢሉ በዓል ቤት መዓስ፣ በዓል ቤት ሲ ሰራቕ መዓስ በየነይቲ ሰዓት ክመጽእ ምዃኑ እንተዝፈልጥ ነይሩስ ነቒሑ እዩ ምተጸበየ ነይሩ ኢሉ። ነገር ግን ሰራቕ በየነይቲ ሰዓት ከም ዝመጽእ እንታይ ይገብርን እዩ? ኣይፈልጥን እዩ። ስለ ዘይፈልጥ በጥ ኢሉ ድቅስ። በጥ ኢሉ ድቅስ። በታ ዝደቀሰላ ሰዓት ሽዑ ደቂሱ ከሎ ሰራቒ ብድንገት ሃንደበት ይመጾ። ሃንደበት ይመጾ። እቲ ግዜ ኣይፈለጦን። ብድቃሱ ከሎ እንዳሓርነኸ ከሎ ደቂሱ በጥ ኢሉ ከሎ ሰራቒ ይመጾ። ነቲ ግዜ ስለ ዘይፈለጦ፣ ነቲ ግዜ ስለ ዘየስተውዓሎ። ብዛዕባ ሰራቂ ኮነን ክምህረና ደልዩ፣ ብዛዕባ ጎይታ በየነይቲ ሰዓት ክመጽእ ምዃኑ ክንነቅሕ ከም ዘለና፣ ክንድቅስ ከም ዘይብልና ክምህር ምስ ደለየ እዩ ነዚ ሓሳብ ዝምጽዎ። ስለዚ ክንድቅስ ከም ዘይብልና፣ ንግዜና ንቑሓት ክንከውን ከም ዘለና፣ ንግዜና ክነስተውዕሎ ከም ዘለና። ካልኣይ ዜና ዘለዉ ሰራዊት ኣምላኽ ገለ ክጠቕሶም ከሎሲ፣ ልቦም ዘይተመቕለ ገለ እንዳበለ ክገልጾም ከሎሲ፣ እንታይ ኢሎም? ሓደ ካብቲ ክራይቴርያ ናታቶም ግዜ ዝፈልጡ ኢልና። ግዜ ዝፈልጡ፣ ምልላይ ግዜ ዘለዎም፣ ንግዜ ዝፈልጥዎ፣ ናይ ምንታይ ግዜ መጺኡ ኣሎሲ ይፈልጡ፣ ንግዜኦም ብግቡእ ዝጥቀሙ ሰባት እዮም እዚኦም። የሱስ ክርስቶስ ጎይታ እዩ። ንግዜኦም ስቕ ኢሎም ዘሕልፍዎ ገለሲ ኣይኮኑን እዚኣቶም። ግዜ ዘላልዩ፣ ግዜ ዘስተውዕሉ፣ ግዜ ዝርድኡ ሰባት እዮም። ክብሪ ንኣምላኽ ይኹን። ኣምላኽ ንዓና ከምዚ ዝበሉ ሰራዊት ክንከውን እዩ ዝደልየና። ከምዚ ዝበሉ ሰራዊት ወተሃደራት ክርስቶስ ስለ ዝኾንና፣ ከምዚ ዝበሉ ሰራዊት ክንከውን እዩ እግዚኣብሔር ቃሉን መንፈሱን ሂብና ዘሎ። ንግዜ እንዳፈለጥናዮ፣ እንዳስተውዓልናዮ እንመላለስ ሰባት ክንከውን። ንግዜ ናብ ከመይ ዝበለ ረብሓ እነውዕል ሰባት፣ እንፈልጥ ሰባት ክንከውን እዩ ኣምላኽ ዝደልየና። ድሕሪ ደኣ ንግዜና ዘይነስተውዕሎ ኮይና፣ ስቕ ኢሉ እንድሕር ደኣ ዝሓልፍ ኮይኑ፣ ከም ውህበት፣ ከም ናህና ከም ዘይምዃኑ ድሕሪ ደኣ ደይንሪኦ ኮይና፣ ውህበት ጃስት ብምሕረቱ ጎይታ ዝሃበና ምዃኑ እንድሕር ደኣ ደይነስተውዕሎ ኮይና፣ ኣብ ረብሓ ዘይከነውዕሎ ንኽእል ኢና። ነገር ግን ናህና ግዜ ኣይኮነን እዚ ግዜ እዚ፣ ናይ ኣምላኽ ግዜ እዩ። ናህና ኣይኮነን፣ ናይ ኣምላኽ ግዜ እዩ። ኣምላኽ ብምሕረቱ ሂብና ዘሎ ውህበት እዩ። ጽባሕ ንግሆ ድማ ክንጸባጸበና እዩ እግዚኣብሔር፣ ክሓተና እዩ ብዛዕባ እቲ ግዜ። እዚ ምዃኑ ፈሊጥና ግን ክንነቅሕ የድልየና። እተን ሓሙሽተ ደናግል ይብለና መጽሓፍ ቅዱስ፣ 10 ደናግል ነይረን። ሓሙሽተ ደናግል ነይረን፣ ለባማት፣ እተን ሓሙሽተ ኸ እንታይ ኢልወን? ዓያሹ ኢልወን። ሕጂ 10 እየን ነይረን። እተን ሓሙሽተ ነቲ 10 እየን ኣክቹዋሊ ጢንአን መሊአን ነይረን። ነገር ግን እቲአን ንነዊሕ ከኺደን ዝኽእል ኣይኮነን መሊአንኦ ዝነበራ። ጃስት ከብርህ ዝኽእል ጥራሕ እየን ገይረንኦ ነይረን። እቲአን ግና ዋላ እንተነውሐ ዋላ እንተሓፀረ ግዜኡ ይፍለጥን እዩ፣ ጢናና ንምላእ ጥራሕ ኢለን ጢናአን ፅቡቕ ገይረን መሊአንኦ ነይረን። ነዊሕ ከኺደን ዝኽእል። ክብሪ ንኣምላኽ ይኹን። ስለዚ ናይ ኩላተን ይበርህ ነይሩ። ናይ ኩላተን እንታይ ይገብር ነይሩ? ይበርህ ነይሩ። ተን ውሕድ ዘለወን፣ ተን ብዙሕ ዘለወን፣ ናይ ኩላተን እንታይ ይገብር ነይሩ እቲ መብራህቲ? ይበርህ ነይሩ እቲ መብራህቲ። ከምዚ ኣብ ክርስትና ገለሲ፣ ከምዚ እንድሕር ደኣ ዋላ ብውሽጡ በኽቢኹ ከሎ ሰብ ክዘልል ይኽእል እዩ። ዋላ ውሽጡ በኽቢኹ ከሎ ነቀይ ነቀይ እንዳበለ ገለሲ፣ ኩሉ ነገራቱ ክርስትንኡ ገለ ትዘልል፣ ትዝምር፣ ሰንበት ሰንበት ትኣቱ ትወፅእ፣ ገለ ክርስትያናዊ ባህርታት ሓደ ክልተ ገለ ገለ ተርኢ። ልክዕ ከምኡ ዝመስል ብርሃን ዝመስል ነገር ግን ነዊሕ ከኽይድ ዝኽእል ዓይነት ህይወት ኣይኮነን። እዚ ዓይነት ህይወት እዚ፣ ከምዚ ዓይነት ህይወት ነዊሕ ከኺደካ ዝኽእል ኣይኮነን። እንታይ ድፍትነካ መስለኩም? ሰይጣን ገለ ኣይደፍኣካን እዩ። ግዜ ባዕሉ እዩ ዝፈርደካ። ግዜ ባዕሉ ዝፈርደካ፣ ፈላልየካ። ግዜ ባዕሉ ፈላልየካ። ነተን ሓሙሽተ ካብተን ሓሙሽተ መን ይፈላልይወን? ሰራቒ መፂኡ ገለ ሰሪቕወን ድዩ? ዘይቲ ሰሪቕወን ወይ ውግእ በርቲዕወን፣ ገለ ኲናት ተወጊአን ወዲቐን፣ ገለ ገለ ከምኡታት ብለና ድዩ? ዋላ ሓደ ኣይኮነን። ግዜ ባዕሉ ፈላልይወን፣ ግዜ ፈላልይወን። እተን በኽቢኸን ውሽጠን ሓቀኛ ዝኾነ ህይወት ዘይኮነስ በኽቢኸን ዝመላለሳ ዝነበራን፣ እተን ናይ ብሓቂ ዝኾነ ውሽጠን መሊአን ብጸጋ ኣምላኽ፣ ብቕብኣት ኣምላኽ፣ ብሓይሊ ኣምላኽ፣ ብመንፈስ ኣምላኽ መሊአን፣ ኩሉ ክሳዕ ጢነን መሊአን እንዳበረሃ ዝኸዳ ዝነበራ ክልቲአን ተፈላለየን። ካብተን ሓሙሽተ፣ እተን ሓሙሽተ ተፈላለየን። መን ፈልይወን እንድሕር ኢልኩምኒ፣ ግዜ ፈልይወን። ግዜ ፈልይወን። ምስ ግዜሲ መብራህተን እንታይ ኮይኑ? ነዊሕ ከኽይድ ዝኽእል መብራህቲ ኣይኮነን። እቲ ጢናን መሊአኖ ዝነበራ ዘይቲሲ፣ ውሽጢ መሊኡ ዝነበረ ነዊሕ ከኽይድ ዝኽእል ኣይኮነን ነይሩ። ኣብ ሓፂር እንታይ ዝኸውን እዩ ነይሩ? ዘቋርፅ፣ እቲ ብርሃነን ዝጠፍእ እዩ ነይሩ። ምኽንያቱ ጢነን ፅቡቕ ገይሩ ነዊሕ ከኽይድ ዝኽእል ምልኣት ዝነበሮ ዘይቲ ኣይኮነን ነይሩ እቲ ዘይተን። ኣብ መንጎ ቋሪፁ ጠጠው ኢሉ። እቲአን ግና ፅቡቕ ገይረን ህይወተን ዝመልኣ። እዚ ዓይነት ህይወት ኣሕዋቴ፣ እንታይ፣ ወላ ፀላኢ ኣይዋጋእካን እዩ። ግዜ ባዕሉ ግን ይፈርደካ። ግዜ ይፈርድ እዩ። ግዜ ይፈላሊ እዩ። ግዜ ባዕሉ ይፈላልየካ። ጎይታ ከምዚ ዝደንጎየ ኮይኑ ክስማዓካ ከሎ፣ ገለ ነገራት፣ ገለ ተስፋ ዘቑርፅ ገለ ክትርኢ ከለኻ፣ ገለ ሽዑ መን ቀልጢፉ ባ ክገብር ወይ መን ቀልጢፉ እስነፍ ገለ ተይልኩም፣ እቲ በኽቢኹ ዝፀንሐ ገለ ነገር ከጋጥም ከሎ፣ ወይ ገለ ነገር ክረአ ከሎ፣ ወይ ገለ ነገር ክስማዕ ከሎ፣ ወይ ቀልጢፉ ዝሕለል፣ ወይ ቀልጢፉ ተስፋ ዝቆርፅ፣ ወይ ናይ ተስፋ ምቑራፅ ቃላትን ህይወትን ዝመልኦ መን እንተልኩም፣ እቲ ውሽጡ በኽቢኹ ዝፀንሐ፣ በቃ ሽዑ ገለ ክበሃል ከሎ ወይ ከም ገለ ነገር የማን ፀጋም ከብል ከሎ፣ ካብቲ መገዲ ክዘብል ከሎ ትሪኦ። ንምንታይ እንድሕር ኢልኩምኒ፣ ውሽጡ በኽቢኹ ስለ ዝፀንሐ። ውሽጡ በኽቢኹ ስለ ዝጸንሐ። ውሽጡ እንተ ደኣ ጽቡቕ ገይሩ ቃል ኣምላኽን ጸሎትን ህይወትን መጽሓፍ ቅዱስ ኢልና ኣዘውቲርኩም እንታይ ግበሩ ኢልና? ጸልዩ። ጸሎት እንታይ ይኹን ኢልኩም? ህይወትኩም ይኹን ይብለና ዘሎ። ኣዘውቲርኩም ጸልዩ ማለት ጸሎት ህይወትኩም ይኹን። ለይትን መዓልትን ነዚ ቃል ከ እንታይ ግበሮ ኢሉ? መርምሮ። ለይትን መዓልትን ምንባብ ቃል ኣምላኽ ገለሲ ከም ስርዓት ገለ ዘይኮነስ፣ ምንባብ ቃል ኣምላኽ፣ ምምርማር ንቃል ኣምላኽ፣ ምስትውዓልን ምርዳእንሲ እዚስ ህይወትኩም ይኹን እዩ። ህይወትና በቃ ከምዚ ህይወትና ላይፍ ስታንዳርድ ህይወት ልክዕ ከምኡ ክኸውን እዩ ኣምላኽ ዝደልዮ። ምንባብ ቃል ኣምላኽ፣ ምምርማር፣ ምጽላይ፣ ከምቲ ገሊኣቶም ዝገብርዎ ከዓ ኣኼባኹም እንታይ ትግበሩ ኢልና ኣይትሕደጉ። በቃ እዚ ህይወትና ክኸውን እዩ ኣምላኽ ዝደልዮ። ሕብረት ገለ እዚ መንፈሳዊ ዝኾነ ነገር ሲ ህይወትና ክኸውን እዩ ኣምላኽ ዝደልዮ። ህይወትና እምበረይ ከምዚ ስርዓት ወይ ከም ሕጊ ወይ ድማኒ ከም ልምዲ ወይ ከም ካልእ መሳሊ ነገራት ክኸውን ኣምላኽ ኣይደልየን እዩ። እንድሕር ደኣ ብኸምዚ ላይፍ ስታንዳርድ ህይወት ናይ ህይወትና ነገር እንድሕር ደይ ኮይኑ እዚ ነገራት ዝገርመኩም ብውሽጥና እንዳቦኽቦኽና ኢና ንኸይድ። ምናልባት ንዝምር ንኸውን፣ ንዘልል ንኸውን፣ ንሰብኽ ወላ ንኣትውን ንወፅን ወላ ብዙሕ ፅቡቕ ነገር ዘለና ኣርኣያ ዝመስል ነገራት ክኸውን ይኽእል እዩ። ህይወትና ግን ንሕና ንፈልጣ። ህይወትና ግን ንሕና ንፈልጣ። ሽዑ እንታይ ኢኻ ትገብር መስለኩም? መን እዩ ዝፈላለየካ? ግዜ ይፈላለየካ። ግዜ ሲ ይፈላለየካ። ነዊሕ ምስ ከድካ፣ ምስ ከድካ፣ ምስ ከድካ፣ ሽዑ ሲ ነዊሕ ምስ ከድካስ እንዳደኸመ፣ ተስፋ እንዳቆረፀ፣ ንድሕሪት እንዳበለ፣ ከምዚ እንዳተነቃነቀ፣ እንዳዘበለ፣ የማን ፀጋም ክብል ከሎ ካብቲ መገዲ ገለገለ ትሪኦ። እንታይ ደኣ ተረኺቡ ተኢልካ ሲ ውሽጡ ቦኽቢኹ ፀኒሑ። ነዊሕ ከኺዶ ድኽእል ፀጋ ዓጢቑ ኣይኮነን ዝመላለስ ነይሩ። ውሑድ ፀኒሑ። ማለት እንታይ ማለት ይመስለኩም? ነቲ ዝተረፈ፣ ነቲ ዝሓለፈ ግዜያቱ ሲ ፅቡቕ ገይሩ ዝጥቀመሉ ሰብ ኣይኮነን ነይሩ። ነቲ ግዜስ ከምዚ ፍርቂ ፍርቂ ዝጥቀመሉ ነይሩ። ንግዜ ብግቡእ ዝጥቀመሉ እንተ ደኣ ኮይኑ ፀግኡ፣ ሓይሉ፣ ኩሉ መንፈሱ ዕጡቕ እዩ ዝኸውን። ክብሪ ንኣምላኽ ይኹን። ንግዜ ዝጥቀመሉ ከመይ ገይሩ? ቃል ኣምላኹ እንዳመርመረ፣ እንዳጸለየ፣ ሕብረቱ ከይገደፈ፣ ብኩሉ ከም ፍቓድ ኣምላኽ ዘበለ እንዳነበረ ዝመላለስ ሰብ፣ ኩሉ ብጸጋን ብቕብኣትን ብሓይልን ብመንፈስን ዝመልአ ዝተዓጥቀ ሰብ እዩ። ነዊሕ ክኸይድ ዝኽእል ሰብ እዩ ሰብ እዚ። ክብሪ ንኣምላኽ ይኹን። ድሕር ደኣ ከምዚ ክጥዕመካ፣ ግዜኻ ጽቡቕ ጌርካ ዘይትጥቀመሉ ክጥዕመካ፣ ባይብል ትግንጽል፣ ዘይክጥዕመካ ኻ፣ ክጥዕመካ ትጽሊ፣ ዘይክጥዕመካ ኻ፣ ከም ክጥዕመካ ዓይነት ክርስትና ትነብረሉ እንድሕር ኮንካ ግና፣ እንታይ ኢኻ ትኸውን መስለኩም? ውሽጥኻ ትቡኽቡኽ ከም ክጥዕመካ እንድሕር ኮይኑ። ሽዑ ቁሩብ ትለይ ገለ፣ ዋ፣ ኣለኹ ደይ ከምዚኣ፣ ገለ መለ እንዳተባህለ ክኽየድ ይከኣል እዩ። ግን ግዜ፣ ግዜ፣ ግዜ ይፈላለየካ። ግዜ ይፈላለየካ። ነዊሕ ክኸይድ ድኽእል ኣይኮነን። እቲ መሊእካዮ ዘለኻ፣ እቲ ዓይነት ኣካይዳ ትኸዶ ዘለኻ፣ እቲ ዓይነት ኣተኣታትዋ ኣወፃፅኣ ትኣትወሉን ትወፀሉን ትኸደሉን ዘለኻ ሲ ነዊሕ ከኺደካ ድኽእል ኣይኮነን። ግዜ ባዕሉ እዩ ዝፈርደካ። ውግእ ኣይኮነ፣ ገለ ኣይኮነ፣ ገለ ኣይኮነ፣ ግዜ ግን ባዕሉ ይፈላለየካ። እንድሕር ደኣ ናይ ብሓቂ ዕጡቕ ኮንካ ግና ስም እግዚኣብሔር ይባረኽ። ወላ ከም ገለ ተኾነ ሲ ዘበራብር ንእሽተይ ክብሪ ኣምላኽ እንተ ደኣ መፂኡ ሲ ቀልጢፍካ መብራህትኻ ወሊዕካ ንጎይታ ንምቕባል ኣይትሽገርን ኢኻ። ክብሪ ንኣምላኽ ይኹን። ቀልጢፈን ተሲኤን ከይደን። እቲኤን ከዓ ሓንሳብ ገለ መለ ኢለን ሽዑ ግዜ የለን። ግዜ ዝውድኣሉ ታይም ኣሎ። ግዜ ኣሎ። ግዜ ሲ ሊሚትድ ኣለዎ። ሊሚትድ ኣለና። ኣርባዕተ ነጥቢ ዝግበረሉ፣ ዶት ዝግበረሉ ግዜ ኣሎ። ንግዜ ግዜ ሽዑ ሓሊፍዎን፣ ግዜ ስለ ዝሓለፈን ሶሪ ኢልዎን ጎይታ። ኣይፈልጠክን ኢልዎን። ንግዜኽን ጽቡቅ ጌርክን ኣይተጠቀምክናሉን። ሶሪ። እዚ ንግዜኻ እንድሕር ደይተጠቂምካሉ ሓደጋ ኣለዎ ማለት እዩ። ንግዜኻ ብግቡእ እንድሕር ደይትጥቀመሉ ኮንካ፣ ብግቡእ፣ ሶሪ፣ ብግቡእ እንድሕር ደይትኣትወሉን ደይትወፀሉን ኮንካ፣ እንድሕር ደይትነብረሉ ኮንካ፣ ንግዜ ኣብ ሕቶ ምልክት እዩ ማለት እዩ። ሓንቲ መዓልቲ ኢሉ መዝሙር ክዛረብ ከሎ፣ ነታ ሓንቲ መዓልቲ እንታይ ትገብራ? ትዛንያ። እታ ሓንቲ መዓልቲ ድማ ነታ ሓንቲ መዓልቲ ፍልጠት ተሕልፈላ። ድምፂ የለን፣ ዘረባ የለን፣ ሓደ ነገር የለን ኢሉ። እታ ሓንቲ መዓልቲ ነታ ሓንቲ መዓልቲ ግን እንታይ ትገብራ? ተሕልፈላ። ገለ ነገር ተሕልፈላ፣ ተሕልፈላ። ትዛንያ፣ ትዛንያ። ስም እግዚኣብሔር ይባረኽ። ትዛንያ ፍልጠት ከዓ ተሕልፈላ ኢሉ። ሕጂ መዓልትን መዓልትስ ይቀባበላ እየን ማለት እዩ። ይቀባበላ እየን። ገለ ነገር ዝቀባበላሉ ኣለወን። ሕጂ እዛ ሎማዓንቲ ተዋሂባትና ኣላ፣ እዛ መዓልቲ እዚኣ ናህና እያ። ኣምላኽ ሂብና ውህበትና እያ። ነዚኣ እንድሕር ደኣ ብግቡእ ተጠቂምና ኣላ፣ ብግቡእ ኣቲና ኣላ፣ ብግቡእ ወፂና ኣላ፣ ከም ውህበት፣ ከም ናህና ዘይኮነት ከም ኣጋይሽ፣ ከም ናህና ዘይኮነት ግን ተዋሂባትና ዘላ ከም ሕድሪ፣ ከምኡ ጌርና እንድሕር ደኣ ብግቡእ ተጠቂምና ኣላ፣ ከም ሎማዓንቲ ጥራሕ ንነብር ዓይነት ሰባት ኮይንና፣ ናይ ብሓቂ በቃ ብግቡእ እንድሕር ደኣ ተጠቂምና ኣላ፣ እዛ መዓልቲ እዚኣ ነዛ ትመጽእ ዘላ መዓልቲ ጽቡቕ ነገር ትሕልፈላ። የሱስ ክርስቶስ ጎይታ እዩ። እታ ትመጽእ ዘላ መዓልቲ ሽዑ ብጽቡቕ ነገር ድማኒ ትቀባበለና። ብጽቡቕ ነገር ትቀባበለና። ብፅቡቕ ነገር ፍሕሽው ዝኾነ ባህሪ ህይወትን ትቀባበለና። የሱስ ክርስቶስ ጎይታ እዩ። እንተ እዛ መዓልቲ እዚኣ ፅቡቕ ጌርና ዘይተጠቂምናላ ግን እታ ትመፅእ ዘላ መዓልቲ ኸዓኒ ብፅቡቕ ኣይትቀባበለናን እያ። ምኽንያቱ እተሕልፈላ ፅቡቕ ነገር ብዛዕባኻ ነታ ካልኣይቲ መዓልቲ እዛ መዓልቲ እዚኣ የብላን። ስለ ዘይብላ ብዛዕባኻ ወላ ሓንቲ ነገር ስለ ዘይብላ ብፅቡቕ ነገር ኣይትቀባበለካን። እንድሕር ደኣ ፅቡቕ ነገር ብዛዕባኻ ኣለዋ እዛ መዓልቲ እዚኣ ግና ብግቡእ እንድሕር ደኣ ትጥቀመላ ኮንካ ግን ፅቡቕ ነገር ነታ ሓንቲ መዓልቲ ስለ ተሕልፈላ እታ መዓልቲ ድማኒ ብዛዕባኻ ፅቡቕ ዝኾነ ታሪኽ ስለ ዘለዋ ፅቡቕ ዝኾነ ህይወት ዝበሃል ስለ ዘለዋ ፅቡቕ ጌራ ኸዓ ትቀባበለካ። የሱስ ክርስቶስ ጎይታ እዩ። ፅቡቕ ነገር ይህልወካ። የሱስ ክርስቶስ ጎይታ እዩ። ስለዚ ከም ንፅባሕ ዘይኮንና ክንነብርሲ ከም ንሎሚ ክንነብር መፅሓፍ ቅዱስ ይምዕደና። ከም ሎሚ ተዋሂባትና ዘላ። የሱስ ክርስቶስ ጎይታ እዩ። እታ ግዜ እዚ ከመይ ጌርና ንጥቀመሉ ኣለና? ከመይ ጌርና ንኣትወሉ ኣለና? ከመይ ጌርና ንወፀሉ ኣለና? እንታይ ንሰርሓሉ ኣለና? እንታይ ንኣትወሉ ኣለና? እንታይ ንወፀሉ ኣለና? የሱስ ክርስቶስ ጎይታ እዩ። መፅሓፍ ቅዱስ እንታይ ኢሉ? ኣምላኽ ብውህበቱ እንታይ ይገብርን ኢልና? ኣይጠዓስን እዩ። ኣብቲ ሒደት እሙን ዝኾነ ካብቲ ብዙሕ እንታይ ክኸውን ኢልና? ክሽየም እዩ ኢልና። ኣበይ? ኣብቲ ሒደት እሙን። በቃ ካልእ ነገር ግን ንደሊ፣ ጎይታ ኣነስ ከምዚ ደሊ ኣለኹ፣ ኣነስ ከምዚ ደሊ ኣለኹ ገለ ንብል። ሕጂ ኣምላኽ ከዓኒ ነቲ ግዜና ፅቡቅ ጌርና ዘይተጠቀምናሉ ሲ ካልእ መሊሱ ዕዮ እንድሕር ደኣ ሰኪምና፣ ቅብኣት ጾር እንድሕር ደኣ ሰኪምና ሲ ከመይ ጌርና ኢና ኣብ ረብሓ ክነውዕሎ? ስለዚ ቅድም እንታይ ዝደልየና ኣምላኽ? ነቲ ተዋሂብና ዘሎ ግዜ ኣብ ረብሓ ክነውዕሎ፣ ከመይ ጌርና ክንጥቀመሉ ከም ዘለና ፈሊጥና ክንመላለስ ቅድም ይደሊ ጎይታ። ከም ተዋሂብና ዘሎ ውህበት፣ ከም ሕድሪ ተዋሂብና ዘሎ፣ ከም ክንሰርሓሉ ተዋሂብና ዘሎ ውህበት ኣምላኽ ናህና ከም ዘይምዃኑ ተረዲእና ክንጥቀመሉ ቅድም ኣምላኽ ደሊ። ብድሕሪኡ ድማ እግዚኣብሔር እንድሕር ደኣ እሙናት ኮይንና ብዛዕባኡ፣ ስለዚ ካልእ ኸዓ ይውስኸና እግዚኣብሔር። ሓደ ግዜ መፅሓፍ ቅዱስ ብዛዕባ ውህበት ክምስል ከሎሲ ሓደ ንጉስ ነይሩ ኢሉ። ሰለስተ ዓየይቲ ነይሮሞ፣ ነቲ ሓደ ኸዓ ሓደ ሂቦ፣ ነቲ ሓደ ክልተ፣ ነቲ ሓደ ኸዓኒ ሓሙሽተ ሂቦ። እቲ በዓል ሓሙሽተ ነቲ ግዜ ፅቡቕ ገይሩ ተጠቂሙ፣ ነቲ ተዋሂብዎ ዝነበረ ግዜ ብግቡእ ዝኾነ ተጠቂሙ፣ ብግቡእ ዝኾነ ኣትዩ ወፂኡ ኣብ ረብሓ ውዒልዎ። ስለዚ ንግዜኡ ብግቡእ ስለ ዝተጠቀመሉ እተን ዝነበሮ ሓሙሽተ 10 ገይርወን። ክብሪ ንኣምላኽ ይኹን። እቲ ሓደ ድማኒ ክንደየን ተዋሂቦን ነይረን? ክልተ። እሱ ኸዓኒ በታ ዝነበረቶ ፅቡቕ ተጠቂሙ እሱ እውን ሓሙሽተ ገይርወን። እቲ በዓል ሓደ ግና ነታ ዝነበረቶ ሓንቲ ሒዙ ኣምፂኡ ቀቢርዋ። ቀቢሩ ደፊኑ ድሓር ግዜ ምስ ተወድአ፣ ኣብ ግዜ ፍርዲ ምስ ቀረበ ሽዑ እታ ዝነበረትኒ ንህለት ጎይታ ኢልዎ፣ ንስኻ ዘይዘራእካዮ ትዓፅድ፣ ዘይበተንካዮ እትእክብ ሓያል ሰብኣይ ምዃንካ ፈሊጠሲ ፈሪሄ እታ ዝነበረትኒ እውን ከይትጠፍኣኒሲ ቀቢረያ ኢልዎ። ሓቢእያ በቃ ፀኒሐ፣ እዚኣ ከማን ከይጠፍኣኒ ካልእ ኣይኮነን ክውስኻሲ፣ እዚኣ ከማን ከይጠፍኣኒ ብክንደይ ተኸናኺነ ቀባቢረያ እየ ፀኒሐ። ቢዚ ኮይነ በቃ ካልእ ጉዳይ ስለ ዝነበረኒ ቢዚ ኮይነ ንዓኣ ክሰርሓላ ብዙሕ በቃ ኣይከኣልኩን። ካልእ ስራሕ ቁሩብ በርቲዕኒ ስለ ዝነበረ፣ ስለዚ ሶሪ፣ ንሳ ግን ከምታ ዘላታ ግን ንህለት መልሰልካ ኢልዎ። ኣታ ክፉእ ኢልዎ ጎይታ ኸዓ። ኣታ ክፉእ ኢልዎ። ንስኻሲ ኣይትሰርሕ ኣይተሰርሕ፣ እታ ዝነበረትካ ሓንቲሲ እንታይ ኮንካ ነቶም ክዓዩ ዝግብኦም ደይትህቦም ኢልዎ። ንሳቶም ኣብዚሖም ምመለሱለይ ነይሮም። ንስኻ እንድሕር ደኣ ክትዓየላ ዘይትኽእል ኮንካሲ፣ ክትዓየላ እንድሕር ደይትኽእል ኮንካስ፣ ነቶም ክዓዩ ዝኽእሉ፣ ነቶም ክሰርሑን ክኣትዉን ክወፁን ከእትዉን ከውፅኡን ዝከኣሎም ንዓኣቶም ዘይትህቦም ኢልዎ። ዘይትገድፈሎም ነበርካ ንዓኣቶም። ንዓኣቶም ዘይትገድፈሎም፣ ዘይትእለየሎም ነበርካ። ዘይትህቦም። ንስኻ ኣይሰራሕካን። ነቶም ክሰርሑ ዝደልዩ ድማ ኣየስራሕካዮምን። ስለዚስ እቲ ዝሃብኩኻ ብግቡእ ስለ ዘይተጠቀምካሉ፣ ንስኻ ኣይረባሕካሉን። ነቶም ክረብሑ ዝደልዩ፣ ፈጣናት ዝኾኑ ክሰርሑ፣ ክተግሁ፣ ክኣትዉን ክወፁን ዝኽእሉ ድማ ኣይሃብካዮምን ኢልዎ። ስለዚ እንታይ ኮንካ እዚ ከምኡ ዘይገበርካ? ኣየሰራሕካን። ነቶም ክሰርሑ ዝደልዩ ድማ ኣየስራሕካዮምን። ስለዚ ኢሉ ንዕኡ ክፉእ ዝኾነ ፍርዲ ከም ዝፈረዶ መፅሓፍ ቅዱስ ይነግረና። ነገር ግን ኣብዚ ነገር እነስተውዕሎ ነገር እንተሃለወ እንታይ እዩ? ኣምላኽ ውህበት ምስ ዝህበካ ፅባሕ ንግሆ ይፀባፀበካ እዩ። እግዚኣብሔር ኣምላኽ ብዛዕባ ብዙሕ ነገር ኦኬ ክሓተና እዩ ሂብና ዘሎ። ዝዓበየ ነገር ግን ብዛዕባ እንታይ ኢና ንሕተት እንድሕር ኢልኩምኒ፣ ብዛዕባ ግዜ ኢና ንሕተት። ኩሉ ኣብ ውሽጢ ግዜ እዩ ዘሎ። የሱስ ክርስቶስ ጎይታ እዩ። ነቲ ግዜ ከመይ ንጥቀመሉ? ውህበት ምዃኑ ተረዲእና፣ ውህበት ኣምላኽ ምዃኑ፣ ኣምላኽ ሂብና ዘሎ ነገር ምዃኑ ኣስተውዒልና ሲ ከመይ ብጥንቃቐ ንመላለሰሉ? ከመይ ብጥንቃቐ ንኣትወሉ ንኸውን? ከመይ ብጥንቃቐ ንወፀሉ ንኸውን? ከመይ ኣብ ረብሓ ነውዕሎ ንኸውን? ከመይ ንነፍዓሉ ንኸውን? ከመይ ንኣትወሉ ንወፀሉ ንኸውን? ከመይ ዝበለ ምስትውዓል ኣለና ብዛዕባ እዚ ነገር እዚ? ብዛዕባ ግዜናስ ንፈልጦ ዶ? ግዜናስ ነስተውዕሎ ዶ? ኣብ ምንታይ ዓይነት ግዜ ኣለና ሲ? ዘመን ምሕረት ክሳብ ምፍላጥኪ ኢልዋ ጎይታ የሱስ። ዘመን ምሕረት ክሳብ ምፍላጥኪ። ንሕና ኸ ግዜና ንፈልጦ ዶ? ግዜናስ ነስተውዕሎ ዶ? ኣብ ምንታይ ቅንያት ከም ዘለና፣ እቲ ቅንያት ዘለናዮ፣ እቲ ንፋሳት ዘለዎ፣ እቲ ግዜ በፂሕናዮ ዘለና ሲ ኣብ ምንታይ ምዃኑ፣ እንታይ ክንገብር ከም ዘለና፣ ብዛዕባ ግዜናስ ኣፍልጦ ኣለና ዶ? ብዛዕባ ግዜናስ ርድኢት ኣለና ዶ? ብዛዕባ ግዜናስ ምስትውዓል ኣለና ዶ? ርድኢት ኣለና ዶ? ይገርመኩም፣ ግዜና ከይተጠቀምና ሰብ ራእይ ኢና እንተበልና ሓሰውቲ ኢና ንበሃል። ሰብ ራእይ ኢና፣ ራእይ ኣለና፣ ገለ ገለ ኢልና ተተዛሪብና፣ ኣምላኽ መፅሓፍ ቅዱስና ሓሰውቲ እዩ ዝብለና። ንግዜና እንድሕር ዳ ብግቡእ ዘይንጥቀም ኮይና። ንምንታይ መስለኩም? በዓል ራእይ ናይ መደብ ሰብ እዩ። በዓል ራእይ ናይ መደብ ሰብ እዩ። ናይ መደብ ሰብ ድማ ግዚኡ ኣበይን ብኸመይን ዘውዕል ዝፈልጥ ዝርዳእ ሰብ እዩ። ንግዚኡ ብግቡእ ዘይጥቀም ሰብ፣ ግዚኡ ከመይን ኣበይን እንታይን ዘይፈልጥ፣ ዘየስተውዕል፣ ዘይርዳእ ሰብ ናይ መደብ ሰብ እየ እንተበለኒ ኣይኮነን። ናይ መደብ ሰብ ዘይኮነ ድማ ናይ ራእይ ሰብ እየ ተበለካ፣ እዚ እውን ዘይከውን እዩ፣ ሓሶት እዩ። ሓደ ሰብሲ ገዛ ክሰርሕ ራእይ ኣለኒ እንድሕር ኢልካ፣ እንድሕር ዳ ራእይ ሃልይዎ ገዛ ክሰርሕ ራእይ ኣለዎ፣ መደብ ራእይ ኣለዎ ገዛ ክሰርሕ። ተራእዩ እንታይ እያ? ገዛ ክሰርሕ፣ ሓቀይ? ሕጂ እንታይ ክገብር ኣለዎ? ክምድብ ኣለዎ። ክምድብ ኣለዎ። መደብ ከውፅእ ኣለዎ። ክንደይ ሰራሕተኛታት እዮም ከድልይዎ? ሑፃ ክንደይ ይኸድልዮ? ጡብ ክንደይ ይኸድልዮ? ስሚንቶ ክንደይ ይኸድልዮ? ዚንጎ ክንደይ ይኸድልዮ? ስሚንቶ፣ ማዕፆ፣ ፍኒስትራ፣ ገለ ኩሉ ነገር፣ ሓንፃፅን ኩሉ ነገር፣ ምእታውን ምውፃእን ብዙሕ ነገር መደብ ክምድብ ኣለዎ። ነየናይ? ነቲ ዝረኣዮ ራእይ፣ ነቲ ደልይዎ ዘሎ ሓደ ራእይ ሓንፂፅዎ ዘሎ፣ ክሃርሞ ደልዩ ዘሎ፣ ታርጌት ገይርዎ ዘሎ፣ ንዕኡ ምእንቲ ክሃርም እንታይ ክገብር ኣለዎ? መደብ ከውፅእ ኣለዎ። ናይ መደብ ሰብ ክኸውን ኣለዎ። ናይ መደብ ሰብ እንድሕር ዳ ደይ ኮይኑ ናይ ራእይ ሰብ ኣይኮነን። ስቕ ኢሉ ኣብ ጥራይ ንፋስ፣ ኣብ ጥራይ ጎልጎል ናይ ራእይ ሰብ እየ እንተበለ፣ ብዘይ መደብ ዝመላለስ ሰብ ናይ ራእይ ሰብ እየ እንተበለ፣ እዚ ሓሳዊ እዩ። ወይ ድማ ኣይተረድኦን ራእይ ማለት። ራእይ ማለት ስለ ዘይተረድኦ። እንድሕር ደኣ ራእይ ማለት ተረዲእዎ ሰብ ግን ናይ መደብ ሰብ እዩ። በዓል ራእይ ናይ መደብ ሰብ እዩ። መደብ ኣለዎ። ስቕ ኢሉ ይኮነን ዝኣቱ፣ ስቕ ኢሉ ይኮነን ዝወፅእ፣ ስቕ ኢሉ ይኮነን ግዚኡ ዘባኽን፣ ስቕ ኢሉ ይኮነን እንታይ ዝበሃል ዝገብር። ንግዚኡ ኣበይን እንታይን ከመይን ዝፈልጥ፣ ዝርዳእ፣ ዘስተውዕል ሰብ እዩ። እዚ እዩ ናይ ራእይ ሰብ። ክብሪ ንኣምላኽ ይኹን። ናይ መደብ ሰብ ድማ ግዚኡ ኣበይን ብኸመይን ዘስተውዕል እዩ። ድሕሪኡ ድሕሪ ደኣ መደብ ሃሊካ ከምኡ ጌርካ ኣውፂኻ፣ ድሕሪ ብዛዕባ ግዜኻ ድማ ሲረስ ክትከውን ኣለካ። ግዜኻ ሲ ሰዓት ክንደይ ይጅመር፣ ሰዓት ክንደይ ይውዳእ፣ መዓስ ተጀሚሩ፣ መዓስ ይውዳእ፣ ክንደይ ኣዋርሕ ወስድ፣ ክንደይ ሰሙናት ወስድ፣ ሰዓት ክንደይ ተጀሚሩ፣ ሰዓት ክንደይ ክውዳእ ደለዎ፣ ከመይን እንታይን ኩሉ ናይ ግዜ ካልኩሌት ድማ ክትገብር ኣለካ። ናይ ግዜ ካልኩሌት እንድሕር ዳ ደይ ትገብር ኮንካ፣ ግዜኻ ብግቡእ እንድሕር ዳ ደይ ትጥቀም ኮንካ፣ ናይ መደብ ሰብ ኣይኮንካን። ከም ክጥዕመካ ክትኣቱ፣ ከም ክጥዕመካ ክወፅእ፣ ከም ጥዕመካ ትትገብር፣ ከምቲ ክጥዕመካ እቲ እንድሕር ኮይኑ፣ መፅሓፍ ቅዱስ እንታይ ኢሉ? ሓደ ሰብሲ ገዛ ክሰርሕ ደልዩ፣ መጀመርያ ከይተፀባፀበ መሰረት ጥራሕ ሰሪቱ፣ ድሓር ፍርቂ ፍርቂ ገይሩ ከይገድፋ እሞኒ፣ ድሓር ምእንቲ ካልኦት ከይፀርፍዎ ሲ ኮፍ ኢሉ ዘይፀባፀብ እንታይ እዩ ኢልና? መጀመርያ እንታይ ኢኻ ትገብር? ትፀባፀብ። ምክንያቱ ፍርቂ ፍርቂ ክትገድፎ ትኽእል ኢኻ። ሕጂ ከም ክጥዕመካ ፍርቂ ትገብሮ፣ ከም ክጥዕመካ እቲ እንድሕር ደኣ ኮንካ፣ እዚ ናይ ራእይ ሰብ ወይ ድማ ናይ መደብ ሰብ ኣይኮንካን። መጀመርያ ንግዜኻ ከመይ ጌርካ ክትጥቀመሉ ከም ዘለካ፣ ኣበይን እንታይን ክትፈጥን የድሊ። ብድሕሪኡ ድማ ናይ መደብ ሰብ እንድሕር ደኣ ንግዜኻ ትጥቀም ኮንካ፣ ናይ መደብ ሰብ ኢኻ። ናይ መደብ ሰብ እንድሕር ኮንካ ከዓ ናይ ራእይ ሰብ ኢኻ። የሱስ ክርስቶስ ጎይታ እዩ። ስለዚ ራእይ ስቕ ኢሉ ዝመፅእ ነገር ኣይኮነን። ራእይ ሲ ናይ ራእይ ሰባት ኢና ገለ እንተበልና፣ ግዜና ከዓ በቃ ከምዚ ምሻ ኣሎ፣ ስቕ ኢሉ ከም ንፋስ እንዳበነነ ድኸይድ እንድሕር ደኣ ኮይኑ፣ ግዜ ራእይ ማለት ሲ ኣይተረዳኣናን ማለት እዩ። ራእይ ማለት ሲ ኣይተረዳኣናን። ራእይ ዘይብሉ ህዝቢ እንታይ ይገብር ኢሉ። ራእይ ዘይብሉ ህዝቢ ስዲ ይኸይድ ኢሉ። እንታይ ማለት ይመስለኩም? በቃ ከምዚ ከም ክጥዕሞ እዩ። ከም ክጥዕሞ በቃ ክጥዕሞ ከሎ ገለ በቃ ደስ ክብሎ ከሎ፣ ጽቡቕ ሙድ በቃ ክስምዖ ከሎ ገለ መለ ከምኡ ይኮነን። ናይ መደብ ሰብ፣ ናይ ራእይ ሰብ፣ ተማሃራይ እንድሕር ኮንካሲ ጽቡቕ ሙድ ክስምዓካ ከሎ ዲኻ ትምህርቲ ትኸይድ? ጽቡቕ ሙድ ክስምዓካ ከሎ ከምኡ ይኮንካን ትኸይድ። ወላ ቀጨውጨው እንዳበለካ ክትከይድ ኣለካ ናይ ግድን። ከም ክጥዕመካ እንድሕር ትኸይድ ኮንካ ገለ ስጎግ። ንስኻ ተማሃራይ ክትከውን ብቑዕ ኣይኮንካን። ትተርፍ ወይ ድማ ስቕልካ ኢኻ። እቲ ሓደ ክልተ ተመላለስካ ከም ክጥዕመካ ዝኣተኻዮ ዝወጻኻዮ ከማነይ ፋልሶ ይኸይድ። ዜሮ ትበሃል። የሱስ ክርስቶስ ጎይታ እዩ። እንታይ ደኣ ናይ መደብ ሰብ ስለ ዝኾንካ እንታይ ኢኻ ትገብር? ናይ ራእይ ሰብ ስለ ዝኾንካ ብመደብ በቃ ግዜኻ ኸዓ ከመይ ጌርካ ክትጥቀመሉ ከም ዘለካ እንዳፈለጥካ ግዜ ዓዲግካ እንዳሰዋእካ ገለ ናይ ግድን እጥዓምካ ኣይጥዓምካ ጽቡቕ ሙድ ይሰማዓካ ኣይሰማዓካ ኣብ ቦታኻ ክትርከብ ኣለካ ኩሉ ሳዕ። የሱስ ክርስቶስ ጎይታ እዩ። ምኽንያቱ ራእይኻ እንታይ እዩ? ትምህርትኻ ክትውድእ ኣብ ገለ ነገር ክትበጽሕ ስለ ዝኾንካ። ክብሪ ንኣምላኽ ይኹን። ልክዕ ከምኡ ነገር ዝመሰለ ነገር ድማ ኣብ ክርስትና ኣሎ። ኣምላኽ ከምኡ ጌርና ክንጥቀመሉ ንግዜና ብኹሉ ሸነኻት ህይወት እዩ ዝደልየና። ውህበት ስለ ዝኾነ ግዜ፣ ውህበት ስለ ዝኾነ ግዜ። ናህና ግዜ ኣይኮነን፣ ኣጋይሽ ኢና ኣብዚ ምድሪ እዚ። እዚ ምዃኑ ፈሊጥና ክንነቕሓሉ ኣምላኽ ይደልየና፣ ክንትንስኣሉ ይደልየና። ከም ናይ ራእይ ሰባት፣ ራእይ ኣለና ምሽ ብሩኻት? ናይ ራእይ ሰባት እንዲና። ስቕ ኢልና ከም እንታይ ዝበሃል ንኣቱ ንወጽእ ናይ ራእይ ሰባት ኢና። ስለዚ ናይ ብሓቂ ከዓኒ ናይ መደብ ሰባት ክንከውን የድልየና። ናይ ብሓቂ ከዓኒ ንግዜና ከመይ ናበይን ክንጥቀመሉ ከም ዘለና ብምስትውዓል ክንኣቱን ክንወጽእን የድልየና። የሱስ ክርስቶስ ጎይታ እዩ። ብሰከንድ ክንሓስብ የድልየና። ሰከንድ። ኣምላኽ ይባርኽኩም። ካብ ዘለና ተሲና ንጎይታ ክብሪ ክንህብ ኢና።